ሰላም ዝኸበርኩም ተኸታተልቲ ቀንዴል፣ ቀጺሉ ዝቐርብ ቅድመ ገምጋም ጸወታ ፕሪምየር ሊግ ኣብ መንጎ ኣርሰናልን ሌስተርን ኮይኑ፣ ኣቐዲመ ከኣ ኳሊቲ ናይዚ ቪድዮ ሕማቕ ስለዝኾነ ይቕሬታ ይሓትት። ናይ ዓመት ስፖርት 2017-2018 ጸወታታት ፕሪምየር ሊግ ብወግዒ ሎሚ ዓርቢ ሰዓት 7:45 ብኣቆጻጽራ እንግሊዝ ኣርሰናል ንሌስተር ሲቲ ዓዲማ ኣብ ተካይዶ ጸወታ መጋረጁ ቅንጠጥ እዩ። ኣርሰናል ካብ 1996 ንደሓር ንመጀመርያ ግዜ ዓሚ ካብ ላዕለዎት ኣርባዕተ ወጻኢ ከም ዝወደአ ዝዝከር ኮይኑ፣ ከም መደዓዓሲ ከኣ ዋንጫ FA ካፕ ከም ዘትረፈት ይዝከር። ንዋንጫ ፕሪምየር ሊግ ክትዕወተሉ ዘሎ ተኽእሎ መበል ሓምሸይቲ ተሰሪዓ ትርከብ ኣርሰናል ሎሚ ኣብ ዘካይድዎ ጸወታ ካብ ናይ ዝሓለፈ ዓመት ዝሓሸ ኣጀማምራ ክገብሩ ተስፋ ገይሮም ኣብ ሜዳ ክኣትዉ እዮም። ኣብ ዝሓለፈ ሸውዓተ መኽፈቲ ፕሪምየር ሊግ ጸወትኦም ሓደ ግዜ ጥራይ ክስዕሩ ዝኸኣሉ ኣርሰናል ኣብዘን ናይ መወዳእታ ኣርባዕተ ከኣ ሰለስተ ግዜ ከም ዝተሳዕሩ ይዝከር። ብመንጽሩ ከኣ ሌስተር ሲቲ ንመጀመርያ ግዜ ኣብ ትሕቲ ሓድሽ ኣሰልጣኒኦም ክሬግ ሼክስፒር ፕሪምየር ሊግ ዝጅምሩ ዘለዉ ኮይኖም ኣብ ዝሓለፈ 21 ጸወታታት ኣንጻር ኣርሰናል ኣብ ፕሪምየር ሊግ ስዒሮም ኣይፈልጡን እዮም። ሸውዓተ ግዜ ማዕረ ክፈላለዩ ከለዉ 14 ግዜ ከኣ ተሳዒሮም። ናይ መወዳእታ ግዜ ንኣርሰናል ዝሰዓርሉ ከኣ ኣብ ሕዳር 1994 ምዃኑ እዩ። ኣርሰናል ብሰንኪ መስበርቲ ንኣሌክስ ሳንቸስ ከም ዘየሰልፍዎ ክሕበር ከሎ፣ ብተወሳኺ እውን ንሙዚት ኦዚል፣ ራምሲ፣ ፐርመሳከር፣ ሙስታፊ ብተመሳሳሊ ምኽንያት ክጥቀምሎም ኣይክኽእሉን እዮም። ገብርኤል ፓውሊስታን ሳንቲ ኮዘላን ከኣ ንነዊሕ ዝጸንሐ መስበርቲ ከም ዘለዎም ይፍለጥ። ሓደሽቲ ተጻወትቲ ሴት ኮሎሲናክን ኣሌክሳንደር ላካዜትን ከኣ ናይ መጀመርያ ናይ ፕሪምየር ሊግ ጸወትኦም ከካይዱ ትጽቢት ይግበር። ብወገን ሌስተር ከኣ ኣብዚ ክረምቲ ዝፈረመ ቪንሰንት ኢቦራ ብምኽንያት መስበርቲ ከም ዘይስለፍ ክፍለጥ ከሎ፣ እቲ ናይ ማእከል ተጻዋታይ ብ12.7 ሚልዮን ፓውንድ ካብ ሰቪያ ከም ዝተገዝአ ይፍለጥ። ዳኒ ድሪንክ ዋተር ከኣ ብተመሳሳሊ ምኽንያት ብመስበርቲ ንጽባሕ ከም ዘይስለፍ ተፈሊጡ ኣሎ። ሓድሽ ካብ ማንቸስተር ሲቲ ዝፈረመ ናይጄርያዊ ኣጥቃዓይ ክለቺ ኤናቾ ከኣ ካብ ኣጋጢምዎ ዝቐነየ ናይ መስበርቲ ሓውዩ ናይ መጀመርያ ጸወትኡ ከካይድ ትጽቢት ተገይሩ ኣሎ። ኣርሰናል ዝሓለፈ 10 ጸወታታት ፕሪምየር ሊግ ኣንጻር ሌስተር ኣብ ሜድኦም ኣብ ዘካየድዎ ብ10ኡ ክዕወትሉ ከለዉ፣ ዝበዝሐ ኣንጻር ሓንቲ ጋንታ ኣብ ሜድኦም ዝሰዓርሉ ተባሂሉ ከኣ ክብረ ወሰኖም ሒዙ ይርከብ። ኣጥቃዓይ ሌስተር ሲቲ ጀሚ ቫርዲ ኣብ ናይ መወዳእታ ሰለስተ ጸወታታት ኣንጻር ኣርሰናል ከመዝግብ ከሎ፣ ክልተ ካብአን ከኣ ኣብቲ ጸወታ ቀዳማይ ዘመዝገበን ክኾና ከለዋ፣ ስዒሩ ክወጽእ ግን ኣይተራእየን። ኣርሰናል ካብ ዝኾነት ናይ ፕሪምየር ሊግ ጋንታ ኣብ መኽፈቲ ጸወታ ዝበዝሐ ቀይሕ ካርድ ዝወጻ ጋንታ ክትከውን ከላ፣ ሽዱሽተ ቀይሕ ካርድ ከኣ ኣኪባ ትርከብ። ክልተ ዝደሓራ ቀያሕቲ ካርድታት ከኣ ኣብ 2010-11 ኣንጻር ሊቨርፑል፣ ኣብ 2013-14 ኣንጻር ኣስቶን ቪላን እየን። ኣርሰናል ካብ 1960 ንደሓር ሰለስተ ግዜ ብተኸታታሊ ኣብ መኽፈቲ ጸወታ ተሳዒራ ኣይትፈልጥን እያ። ሌስተር ሲቲ ከኣ ኣብ ዝሓለፈ ሸሞንተ ፕሪምየር ሊግ ናይ መጀመርያ ጸወታኣ ሓደ ግዜ ጥራይ ክትስዕር ከላ፣ ኣርባዕተ ግዜ ማዕረ፣ ሰለስተ ግዜ ከኣ ስዕረት ይርከቦ። ኣርሰናል ኣብ ዓርቢ ካብ ዝተኻየዱ ናይ ፕሪምየር ሊግ ጸወታኣ ተሳዒራ ዘይትፈልጥ ክትከውን ከላ፣ ሽዱሽተ ግዜ ስዒራ፣ ሓደ ግዜ ከኣ ማዕረ ተፈላልያ። ሌስተር ከኣ ብኣንጻሩ ስዒራ ዘይትፈልጥ ክትከውን ከላ፣ ሓደ ግዜ ማዕረ ወጺኣ፣ ክልተ ግዜ ከኣ ተሳዒራ። ኣሌክስ ሳንቸዝ እቲ እንኮ ተጻዋታይ ዓሚ ኣብ ፕሪምየር ሊግ ብጎልን ደገፍ ጎልን ክልተ ድጅት ዝበጽሐ ኮይኑ፣ 24 ጎልን 10 ኣሲስትን ከኣ ኣቑጺሩ። ኣርሰናልን ሌስተርን ግጥም ከኣ ኣብ 129 ዓመታት ታሪኽ ፕሪምየር ሊግ ንመጀመርያ ግዜ ዓርቢ ዝጀመረሉ ዓመት ክኸውን እዩ። መን ትስዕር ኣብ ዝብል ትንቢት ከኣ፣ ዋላ እኳ ካብ ኣርሰናል እንታይ ዓይነት ጸወታ ከም ትጽበ ተኣማሚንካ ክትዛረብ ዝከኣል ተዘይኮነ፣ ኣብ ዋንጫ ኮሚዩኒቲ ሺልድ ኣንጻር ቸልሲ ዘካይድዎ ጸወታ ግን ኣብ ጽቡቕ ምድላው ዘለዉ ይመስሉ። ንሱ ከማን ብዘይ ኣሌክስ ሳንቸዝን ሙዚት ኦዚልን ምዃኖም እዩ። ካብ ሌስተር ከኣ ብዙሕ ገንዘብ ተኸፊልዎ ካብ ማንቸስተር ሲቲ ዝተገዝአ ኣያናቾ እንታይ ዓይነት ጸወታ ከም ዝገብር ኣተኩሮ ዘድልዮ እዩ። ኣርሰናል ነዚ ጸወታ እዚ 2 ብ1 ክትዕወተሉ ተገሚቱ ዘሎ ኮይኑ፣ ንስኹም ከ ደገፍቲ ኣርሰናል መን ክትዕወት እያ ትብሉ?